ሰላም ኣብ ርሑቕን ቀረባን ዘለኹም ህዝቢ እግዚኣብሔር፣ ፈተውቲ ኣምላኽ፣ ኣፍቀርቲ ወንጌል፣ በዛ ሰዓት እዚኣ ማሕበር ኣምላኽን ኣገልገልታን ብዝብል ቀጻሊ ትምህርትና ቀዳም ቀዳም ዝመሓላለፍ ዘሎ ብምቕጻል ሎሚ ኸኣ ክንምሃር ኢና። ኣብ ዝሓለፈ ግዜ ስልጣን ማሕበር ኣምላኽ ብዝብል ዛዚምናዮ ነይርና። ብምቕጻል ድማ እቲ ስልጣና ኣበይ ኣበይ ከም ትጥቀመሉ እውን ክንርኢ ኢና። ብድሕሪኡ ግዜ እንተረኺብና ጸሎትን ማሕበር ኣምላኽን ብዝብል ድማ በዚ ክንዛዝሞ ክጋደል እየ። እግዚኣብሔር ይመስገን። እምበኣር እግዚኣብሔር ክምህረና ንጸሊ እስኪ። ንሱ ኣምላኽ እዩ እሞ ኣብኡ ክንውከል፣ ኩሉ ነገርና ካብኡ ስለ ዝኾነ። ሰማያዊ እግዚኣብሔር ኣቦና ነመስግነካ፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ስለ ህያው ቃልካ፣ ስለ ምሕረትካ፣ ስለ ፍቕርኻ፣ ስለ ሓለዋኻ፣ ስለ ጉስነትካ፣ ስለ ረድኤትካ፣ ስለ ጽላልካ ክብሪ ሂበካ ኣለኹ። ካብ እንሪኦን ካብ ዘይንሪኦን እግዚኣብሔር ኣቦ ሓለዋኻ ብዙሕ እዩ። ስለዚ ስሊኡ እናመስገናካ፣ ብወገንካ ድማ ኣባና ትጥምቶ ካብ ተሰወረናን ካብ እንፈልጦ ሓጢኣትን እግዚኣብሔር ኣቦ ክተንጽሃና ንጽሊ ኣለና። ብርሃንካ ካብ ብርሃንና ይደምቕ፣ ፍልጠትካ ካብ ፍልጠትና ይዓቢ። ስለዚ ንስኻ ብትፈልጦ መጠን፣ ንስኻ ብትሪኦ መጠን ኣባና ትሪኦ ኣበሳን ምትሕልላፍን ሓጢኣትን ኩሉ ይቕረ ክትብል፣ ካብ ተሰወረና ክተንጽሃና ብስም የሱስ ክርስቶስ ይጽሊ ኣለኹ። ደምካ ከም ናይ ብሉይ ኪዳን ደም ኣይኮነን። ሰብ ሓጢኣት በብዝገበሮ መጠን መስዋእቲ ንግሆን ምሸትን፣ ወይ ድማ እቲ ሓጢኣት ዝገበረ ሰብ ንኣበስኡ ንምትዕራቕ ዝኸውን ገንሸል ሒዙ ከም ዝመጽእ ከምኡ ይኮንካን። ንስኻ ሓንሳእ ንሓዋሩ መስዋእቲ ኣብ ቅድሚ ኣምላኽ ምስ ኣቕረብካ፣ ደምካ ንዘለኣለም ህያው ኮይኑ ዝነብር፣ ብመንፈስ ቅዱስ ድማ ዝዓዪ እሞ፣ በቲ ቅዱስ መንፈስካ ንሕልናናን ንሕልና ኣሕዋተይን ንሕልና ኩላትናን ከተንጽህ ይጽውዕ ኣለኹ። ስለ ዝረዳእካና ተመስገን። ንህያው ኣምላኽ ከነገልግሎ ካብ ምዉት ግብሪ ተንጽሃና ንስኻ ኢኻ እሞ፣ ክብሪ ኩሉ ንዓኻ ይኹን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን። ኣብ ዝሓለፈ ግዜ ስልጣን ማሕበር ኣምላኽ ብዝብል ኣርእስቲ፣ ቤተ ክርስቲያን ናይ ቃሉ ስልጣን፣ ማለት ስልጣን ቃል ኣምላኽ፣ ናይ ስሙ ስልጣን፣ ማለት ስልጣን ስም ክርስቶስ፣ ሳልሳይ ስልጣን ናይ መንፈስ ቅዱስ ወይ ናይ ቅብኣቱ ኣለዋ እዩ ኢለ ተዛሪበ ኣለኹ። እግዚኣብሔር ይመስገን። ስለዚ ቃሉ መስለጢ እዩ። ቃሉ ህያው እዩ። ቃሉ ኣብ ሰማይ ጸኒዑ ኣሎ። ቃሉ ኣብ ምድሪ ይወድቕን እዩ። ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ናይ ዘለኣለም ቃል ኢልዎ ኣሎ። ቃል ህይወት ኢልዎ ኣሎ። ናይ መንፈስ ሰይፊ ማለት ቃል ኣምላኽ ሓዙ ኢሉ። ስለዚ ስልጣን ኣለዎ ቃል ኣምላኽ። እዚ ቃል ኣምላኽ እዚ ብምሉእ ልቡ ንዝተቐበሎ ዘበለ ኣምላኽ ናይ ቃሉ ስልጣን ይህቦ ማለት እዩ። ኣምላኽ ሰማይን ምድርን ብምንታይ ድዩ ፈጢርዎ? ብቓሉ። ኣብ መዝሙር ዳዊት 147 ቃሉ ጎዩ የስልጥ ይብል። ኣብ ኤርምያስ ምዕራፍ 1 ቁጽሪ 12 ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ኢሉ። ኢሳያስ 55 ካብ 7 ወይ 8 ክሳዕ 11 ዘሎ እንተንቢብናዮ፣ ከምቲ ዝናብ ናብ መሬት ወሪዱ ከየስለጠ ዘይምለስ፣ ቃለይ ድማ ናብቲ ኣነ ዝልእኮ ክኸይድ፣ እቲ ኣነ ዝደልዮ ከስልጥ ኢልዎ ኣሎ። ኣብ እብራውያን 4:12ን 13ን ድማ ቃል ኣምላኽ ህያው እዩ፣ መስለጢ ኸኣ እዩ። ካብ ክልተ ዝኣፉ ሰይፊ ይበልሕ፣ ነፍሲ፣ መንፈስ፣ መፈላለዪ ኣካላት ክሳዕ ዝፈላሊ ይሰጥም፣ ኣብ ምሕላን ሓሳብን ልብን ከኣ ይፈርድ። ስለዚ ብቓል ኣምላኽ ንስልጥን ማለት እዩ። ብስሙ ድማ ናይ ስሙ ስልጣን ንገብር። ብስመይ ኣጋንንቲ ከተውጽኡ ኢኹም፣ ብስመይ ኣእዳውኩም ኣብ ሕሙማት ከተንብሩ ኢኹም፣ ሓይሊ ሕማም ድማ ብሓይሊ ስም ስልጣን ስመይ ክንብርከኽ ይብለና። ኣብ ማርቆስ ምዕራፍ 9 ካብ 30 ክሳዕ 39 እንተንቢብና፣ ብስመይ ሓይሊ ዝገብር ዝብል ቃል ኣሎ። ኣብ ስሙ ሓይሊ ስለ ዘሎ እዩ። ብስም የሱስ ክርስቶስ ነገራት ይንብርከኹ፣ በዓል ስልጣን ስለ ዝኾነ። ስለዚ የሱስ ነቶም 11 ክልእኮም ከሎ፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ፣ ስለዚ ኪዱ እሞ ኣብ ስሙ ዝተጠርነፈ፣ ኣብ ስሙ ዝተጠቕለለ ሓያል ክቡር ህያው ናይ ስሙ ናይ መንፈሱ ስልጣን ከም ዘሎ ፈሊጥና፣ እንተ ደኣ ንኣፍና ካብ ርኽሰት ሓሊናዮ፣ እግዚኣብሔር ይጥቀመልና ማለት እዩ። ንኤርምያስ ከናፍሩ ተንኪዎ፣ እምበኣር ኣብ ኣፍካ ደጊም ስልጣነይ ኣቐሚጠ ኣለኹ። ክትዛረብ ከለኻ፣ ቃል ኣምላኽ ክትዛረብ ከለኻ፣ ኣብ ምዕራፍ 5 እንተርኢናዮ፣ ንዓታቶም ከም ቀሸም፣ ኣብ ኣፍካ ግና ከም ሓዊ ክገብሮ እየ ይብለና። ስልጣን ኣሎ። ኣብ ምዕራፍ 23 ድማ፣ ቃላተይ ከምቲ ሞደሻ ሓሸምሸም ዘብል ከምኡ እዩ ይብለና። ኣብ መዝሙር ዳዊት 29 ድምፂ እግዚኣብሔር ኢሉ ጽሒፍዎ ኣሎ ብትግርኛ እምበር፣ ኣብ ገሊኡ ጽሑፋት ድማ ቃል እግዚኣብሔር ይብል። ቃል እግዚኣብሔር ንሓዊ ይስንጥቆ እዩ። ቃል እግዚኣብሔር ንምድረ በዳ የንቀጥቅጦ እዩ። ቃል እግዚኣብሔር ንጽሕዲ ሊባኖስ ይሰላልዖ እዩ። ቃል እግዚኣብሔር ብስልጣን እዩ። ቃል እግዚኣብሔር ንእራባት የውልደን እዩ። ቃል እግዚኣብሔር በዓል ስልጣን፣ ናይ ዘለኣለም ቃል። ንኢሳይያስ ከናፍሩ መሰንጽሄ ንመን ክልእኽ ምስ በሎ፣ ለኣኸኒ ኢሉ። ስለዚ እቲ ቃል ኣብ ኢሳይያስ በዓል ስልጣን ነይሩ። ኣብ ኤርምያስ 15 እንተንቢብና፣ ካብ 15 ንታሕቲ፣ ነቲ ክቡር ካብቲ ሕሱር እንተፈሊኻዮሲ ኢልዎ፣ ከም ኣፈይ ክትከውን ኢኻ ኢልዎ። ኣፍ እግዚኣብሔር ኣዚዙ ይቐውም፣ ኢሉ ይፍጸም። እምበኣር ኣብ ማርቆስ ምዕራፍ 11 ካብ 20 እንተ ደኣ ክሳዕ 25 ኣንቢብናዮ፣ እቲ ዝበሎ ከም ዝኾነሉ ዝኣምን እምበር ብልቡ ዘይዋላወል ክብል ከሎ፣ ከናፍሩ ዝኣደበ፣ ንቓል ኣምላኽ ዘኽበረ፣ ምስ መንፈስ ቅዱስ ኮይኑ ዝዛረብ ሰብ ኣብ ቃሉ ስልጣን ኣሎ ማለት እዩ። እግዚኣብሔር ይመስገን። ዘረባና ክቡር ድዩ ሕሱር? ዘረባና ተቐባልነት ኣለዎ ድዩ ወይስ ንዑቕ? ንዑቕ ዝገብሮ ሓሶትን ሓቅን ንሕውስ ተኾይንና፣ ክቡር ዝገብሮ ግና እቲ ዝበልናዮ ክንገብሮን እሙን ቃል ክንዛረብ እንከለና፣ ብቓል፣ ብግብሪ፣ ብንጽህና፣ በካይዳና እንተ ደኣ ብእምነት ጥንቁቓት ኮይንና፣ እግዚኣብሔር ይጥቀመልና ማለት እዩ። እግዚኣብሔር ተመስገነ ይኹን። ናይ ቃሉ ስልጣን፣ ናይ ስሙ ስልጣን። ብስመይ ኣጋንንቲ ከውፅኦም ዝበሎ ቃል፣ ብስም የሱስ ክርስቶስ ኢሎም እቶም 70 ዝለኣኾም ኣብ ወንጌል ሉቃስ ምዕራፍ 10፣ ጎይታ፣ ኣጋንንቲ እምበር ብስምካ ይግዝኡና ኣለዉ ክብሉ ከለዉ ኢና ንርኢ። ቤተ ክርስቲያን ስልጣን ኣለዋ፣ ናይ ቃሉ፣ ናይ ስሙ። ብመንፈስ ቅዱስ እንዛረቦ ዘበለ፣ መንፈስ ቅዱስ ብኣፈይ ተዛረበ ይብል ዳዊት። ኣይብክእለትን ኣይብሓይልን ብመንፈሰይ ኢልዎ ድማ ንዘካርያስ። ስለዚ ኣብ መንፈስ ቅዱስ ኮይንና፣ መንፈስ ቅዱስ ብዝመርሓናን ብዝእዝዘናን እንተ ደኣ ተዛሪብና ይኸውን። ስለዚ ኣብ ሉቃስ ምዕራፍ 17 ካብ ቁጽሪ 5 ክሳዕ 10 ዘሎ እንድሕር ኣንቢብኩም፣ እምነት ወስኸና ምስ በልዎ፣ እምነት ምውሳኽ ኣይኮነን ዘድልየኩም። ከም ባርያ ኮይንኩም ነቲ ቃል እንተተኣዚዝኩሞ፣ ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ጌርና በሉ ክብል ከሎ፣ ሓደ ባርያ መሲሉ ኣሎ። ሓደ ባርያ ኣብ ወፍሪ ወይ ኣብ ግራት ምስ ወዓለ፣ ናብ ገዛ ምስ ኣተወ፣ እቲ ጎይትኡ ተቐሚጥካ ተደረር ዶ ይብሎ እዩ? ኖ፣ ቅድም ኣገልግለኒ፣ ቅድም ኣዳልወለይ መግቢ፣ ድሓር ድማ ተዓጢቅካ ኣገልግለኒ ዶ ኣይኮነን ዝብሎ? ንስኻትኩም ድማ ንጎይታኹም ብምእዛዝ ርእስኻ ብምትሓት እንተ ደኣ ቀሪብኩምዎሲ፣ ክንዲ ፍረ ኣድሪ እትኣክል እምነት እንተልያትኩም፣ ነዚ ሳግላ እዚ ገዓዝ፣ ተበንቆስ፣ ናብ ባሕሪ ተተኸል ተኢልኩሞ ክፍጸም ኢሉና። እግዚኣብሔር ተመስገን ይኹን። እምበኣር ናይ ቃል ስልጣን ቤተ ክርስቲያን ኣሎ። ናይ ስም ስልጣን ቤተ ክርስቲያን ኣለዋ። ናይ መንፈስ ቅዱስ ስልጣን፣ ናይ ቅብኣቱ ስልጣን ቤተ ክርስቲያን ኣለዋ። ከምቲ ዝበልኩኹም ናይ ምእሳርን ናይ ምፍታሕን፣ መቸም ፖሊስ ኣብ ሃገር ዘሎ መንግስቲ ንሓደ ገበነኛ ኣብ ቤት ማእሰርቲ ከም ዘእትዎ ቤተ ክርስቲያን ድማ ትኣስር እያ። ከም ቃሉ ዘይከይድ ዘበለ፣ ከም ሓሳብ እግዚኣብሔር ዘይመላለስ ዘበለ ናይ ምእሳርን ናይ ምፍታሕን ስልጣን ኣለዋ። እሞ ኣብ ቤት ማእሰርቲ ከም ዝረአ ትዳጉኖ ወይ ትኣስሮ ማለት ድዩ? ኣይኮነን። ንሳ ብቓል ኣምላኽ ከም ዘይከይድ እንተ ደኣ ኣዊጃ፣ እግዚኣብሔር ድማ ነቲ ሰብቲ ካብቲ እታ ማሕበር ክትረኽቦ ዘለዋ በረኸትን እታ ማሕበር ክትቅበሎ ዘለዋ ስልጣንን ደገ ይወፅእ ማለት እዩ። ካብ ደገ ይመፅእ እሞ ንደገ ክትድርቢ ስልጣን ኣለዋ። ከም ዓለማዊ ክትርኢ ስልጣን ኣለዋ እብለኩም ኣለኹ። እግዚኣብሔር ተመስገን ይኹን። ኣብዚ ወጠጦን ወጠጦን ተፈረዶ፣ ከይሕረድ ምፈረዶ ዝበሃል ምስላ፣ እቲ ዘገልግል ሰብ ንርእሱ ክሱስ እንድሕር ኮይኑ፣ ነቲ ብሓጢኣት ዝመላለስ ሰብ ክኸስስ ወይ ድማ ክዛረብ ስልጣን ከም ዘይብሉ፣ ክገንሕ ስልጣን ከም ዘይብሉ፣ ከምኡ እንተ ደኣ ኣልያ ቤተ ክርስቲያን፣ ኣምላኽ ነታ ቤተ ክርስቲያን ብኸምዚ ዓይነት ኣገልገልቲ ክትምራሕን ብኸምዚ ዓይነት ኣገልገልቲ ክትካየድን ኣይፈቅድን። እግዚኣብሔር ተመስገን ይኹን። ስለዚ ብፍላይ እቶም ንእግዚኣብሔር እነገልግል ሰባት ብፍርሃት እግዚኣብሔር እናተመላለስና ንሓጢኣት ክንቀጽዕ ክሳዕ እንኽእል፣ ነቲ እኩይ ካባኻትኩም ኣውጽዎ ኢሉ ኣብ ቀዳማይ ቆሮንጦስ ሃዋርያ ጳውሎስ ዝጸሓፎ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ቁጽሪ 13 ተጠቒሱ ከም ዘሎ፣ ሕማቕ ነገር ካብ ቤተ ክርስቲያን ብምርሓቕ ነቲ ማይ ብሑቕ ዝልክም ከተጽሪ ኣለዋ። ኣብ ሓደ ካሴታ ኣራንቺ ሓንቲ እንድሕር ተባላሽያ፣ እታ ተባላሸወት ካብተን ጥዑያት እንተዘይፈሊኻያ፣ ነተን ጥዑያት ክትልክመን ናይ ግዲ እዩ። እንተ ደኣ ኣውጺኻያ ግን ግዝያዊ ነገር ጌርካ መጀመርያ እታ ትባላሾ ዘላ ካብ ምብልሻው ደው ክትብል ትኽእል እያ። እተን ጥዑያት ድማ ብጥዕናአን ይሕለዋ። ስለዚ ቤተ ክርስቲያን ኤክስኮሙኒኬት ናይ ምግባር ተኽእሎ እውን ኣለዋ። ክትገንሕ ብምግናሕ፣ ክትምዕድ ብምምዓድ፣ ክትእርም ብምእራም፣ ደሓር ግን ንዘይሰምዕ ግን ክትግልል መሰል ኣለዋ። ነቲ መንፈስ ክትሕልዎ፣ መንፈስ ዓለም ኣትዩ ከየባላሽዎ፣ ከም መርከብ እያ ትምሰል ቤተ ክርስቲያን እሞ፣ ናይ ኖህ መርከብ ትምሰል እያ እሞ፣ እምነት ድማ ኣብ ባሕሪ ከም እትኸይድ መርከብ ትምሰል እያ እሞ፣ ኣብ ባሕሪ ክትከይድ ከላ ቤተ ክርስቲያን ማይ ካብ ዓለም፣ ካብቲ ዓለም ተመሲሉ ዘሎ ባሕሪ እንተ ደኣ ኣትይዋ፣ ንርእሳ እውን ክትጥሕል እያ። እስራኤል ተዋሕጠ ዝበሎ ምኽንያት ካብ ዓለም ስለ እተጸንበሮ እዩ። ሆሴዕ ምዕራፍ 8 ፍቕዲ 8። እስራኤል ተዋሕጠ፣ ኣብ ማእከል ኣህዛብ ድማ ከም ዘይጠቅም ኣቕሓ ኮነ ይብለና። እምበኣር ኮሞን ኣይኮነትን ቤተ ክርስቲያን እሞ ርእሳ ብቅድስና ክትሕሉ፣ ከምቲ ኣብ መልእኽቲ ይሁዳ ዝመሃርኩኹም እምነት ምስ ቅድስና። እግዚኣብሔር ተመስገን ይኹን። እምበኣር ናይ ምእሳርን ምፍታሕን ስልጣን ኣለዋ፣ ናይ ምፍራስን ምህናጽን ስልጣን ኣለዋ ክብል ከለኹ ኸ ምናልባት ንገሊኹም ግር ኢልኩም ክኸውን ይኽእል። እንታይ ማለት እየ? ኣብ ካልኣይ ቆሮንጦስ ምዕራፍ 10 ካብ 1 ክሳዕ 11 ዘሎ እንተንቢብኩሞ፣ ኣብኡ ምፍራስን ምህናጽን ኣሎ እዩ። ነቲ ምስ ፍልጠት ኣምላኽ ዝጻላእ፣ ኣብ ኣእምሮ ሰብ ዝዓረደ፣ ሰይጣን ዝቐመጦ ትምህርቲ ድዩ? ኣተሓሳስባ ድዩ? ፍልስፍና ድዩ? ብቓል ኣምላኽ ገይራ ከተፍርሶ ስልጣን ኣለዋ። ኩሉ ኣእምሮ ንምእዛዝ ክርስቶስ ክሳዕ ዝማረኽ፣ በቲ ተዋህባ ጸጋ ድማ ትሃንጽ። ስለዚ እታ ምፍራስን ምህናጽን ትብል ኣብ ካልኣይ ቆሮንጦስ ክልቲኤን ክሕብረኩም ይፈቱ። ቤተ ክርስቲያን ብመንፈስ ቅዱስ ኮይና ብቓል ኣምላኽ ደው ኢላ ክትዓዪ ከላ ናይ ምፍራስን ናይ ምህናጽን ስልጣን ኣለዋ። ንኤርምያስ እንታይ ኢሉ? ከተፍርስን ክትሃንጽን ክትብንቁስን ክትተክልን ጸዊዐካ ኣለኹ ኢሉ። ኣብ ኣፉ ቃል መሰንበረ። ስለዚ እዚ እንተ ደኣ ፈሊጥና፣ ኣብ ካልኣይ ቆሮንጦስ 10ይ ምዕራፍ እየ ዘለኹ፣ ካብ 1 ክሳዕ 11 ረኣይዎ ኢለኩም ኣለኹ። እንታይ ይብል ኣብኡ? ኣብ ቁጽሪ 4ን 5ን፣ ኣጽዋር ውግእና ኣብ ቅድሚ ኣምላኽ እዩ ዝብል ዘሎ፣ ኣብ ቅድሚ ሰብ ኣይኮነን። ስለዚ ኣብ ቅድሚ ኣምላኽ እትቐውም እያ ማለት እዩ። ገብርኤል ንዘካርያስ እንታይ ኢሉ? ኣነ ኣብ ቅድሚ እግዚኣብሔር ዝቐውም መልኣኽ እየ። እቲ ብግዚኡ ክፍጸም ዘለዎ ዘረባይ ስለ ዘይሰማዕካ፣ ንምልክት ሓቲትካ ኢኻ እሞ፣ ክሳዕ እዚ ነገር ዝፍጸም ዓባስ ኩን ኢሉ። ኣብ ቅድሚ እግዚኣብሔር ዝመላለስ ሰብ ስልጣን ኣለዎ። ዮሴፍ ኣብ ቅድሚ ኣምላኽ ይመላለስ ስለ ዝነበረ፣ ኣብቲ ሰብ ዘይሪኦ ኩነታት እኳ፣ እታ ሰበይቲ ንሓጢኣት ክገብር እንተማረኸቶ፣ ኣብ ቅድሚ ኣምላኽ ስለ ዝመላለስ፣ ንኣምላኽ ፈሪሁ ሓጢኣት ንኸይገብር ዝወሰነ ሰብ እዩ። ስለዚ ቤተ ክርስቲያን ድማ ኣጽዋር ውግእና ኢሉ ጳውሎስ፣ ኣብ ቅድሚ ኣምላኽ ኢሉ፣ ንምፍራስ ጽኑዕ ዕርድታት ብርቱዕ እዩ እምበር ስጋዊ ኣይኮነን። ብኡ ኸኣ ኢሉ፣ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኣብ ዓለም ዘሎ ፍልስፍና ኣብ ደቅና ዝኣቱ ዝምህርዎም ንኣምላኽ ዝኽሕድ ንቓል ኣምላኽ ዘቋናጽብ ብቓል ኣምላኽ ኢኻ ትስዕሮ። ወይ ድማ ካብ ሃይማኖት ዝመጸ ዘይቃል ኣምላኽ ዝኾነ ኣብ ብዙሓት ናይ ሃይማኖት ሰባት ዓሪዱ ዘሎ ከም ቃል ኣምላኽ ዘይኮነ በቲ ቃል ሓቂ ተፍርሶ ማለት እዩ። እምበኣር ናይ ምፍራስን ናይ ምህናጽን ስልጣን ምስ ኣፍረስካ እቲ ዝህነጽ ትሃንጽ፣ ኣእምሮ ኩሉ ይማረኽ ማለት እዩ። እዚ ምርኮ እዚ ከምዚ ቀቲልካ ዝውዳእ ምስ ወዳእካ ሓይሉ ምስ ወደኤ ሰብ ኣብ ፖለቲካ ዓለም እትማርኾ ኣጽዋር ውግእ ናይ ዓለም ቀታሊ እዩ። ኣጽዋር ውግእ ንሃና ግን ብመንፈስ ቅዱስ እናረትዐ ብፍቕሪ ማሪኹ ንክርስቶስ ዘረክብ ስልጣን እዩ። ስለዚ እቲ ምህናጽ ኣብ ቁጽሪ 8 ውርድ ኢለ ክሪኦ እየ። ጎይታ ኢሉ በቲ ንምህናጽኩም እምበር ንምፍራስኩም ዘይኮነ ዝሃበና ስልጣን እኳ ኣብሊጸ እንተተመካሕኩ ኣነ በዚ ኣይሓፍርን እየ ክብል ከሎ ንርኢ። ኣብ ምዕራፍ 13 እውን ደጊምዎ ኣሎ። ኣብቲ መጨረሻ ማለት እየ። ኣብ ምዕራፍ 13 ቁጽሪ 9፣ ንሕና እንተደኸምና ንስኻትኩም እንተበርታዕኩም ኢና እንሕጎስ። እዚ እውን ሙሉኣት ክትኮኑ ንጽሊ ኣሎና። ምእንቲ እዚ በቲ ንምህናጽ እምበር ንምፍራስ ዘይኮነ ጎይታ ዝሃበኒ ስልጣን ምስ መጻእኩ ጨኪነ ከየበርትዓልኩም ርሑቕ ከለኹ ጽልየልኩም ኣለኹ ይብል። ቤተ ክርስቲያን ናይ ምፍራስን ናይ ምህናጽን ስልጣን ኣለዋ። እንታይ ደኣ እዩ እቲ ናይ ምድሓንን ናይ ምኹናንን ዝበልናዮ ሳልሳይ ከ? ዝኣመነን ተጠምቀን ክድሕን እዩ፣ ዘይኣመነ ድማ ክኹነን እዩ። ክልተ ሰባት ኣዕሩኽ ጸኒሖም ንጎይታ ምስ ተቐበለ እቲ ሓደ ካብዛ እክይቲ ዓለም ካብቲ ቀይናን ወለዶ ክድሕን ንክርስቶስ ኣሚኑ ብሞት ካብ ዓለም ይወጽእ፣ ብሞት ካብ መንፈስ ዓለም ይወጽእ፣ ብሞት ካብ ስልጣን ሰይጣን ይወጽእ። ስለዚ ንሱ ክሳገር ከሎ እቲ ዘይተሳገረ ግና ብእምነት ናይቲ ብጫዩ ዝነበረ ይኹነን ኣሎ ማለት እዩ። ኣብ ዕብራውያን ምዕራፍ 11 ፍቕዲ 7 ኖህ እቲ ሰባኺ ጽድቂ ብእምነቱ ንዓለም ኮነና ይብል። ከመይ ገይሩ ኮኒንዋ? እቲ ማይ ኣይሂ ክመጽእ ከሎ ኣብታ መርከብ ስለ ዝኣተወ ንዕኡ ንምድሓን ንዓለም ድማ ንምኹናን። ስለዚ ካብዛ ኣኪቲ ዓለም ዝወፅእ ሰብ ንዓለም ንምኹናን ኣሕሊፉ ይህብ ኣሎ ማለት እዩ። ንግስቲ ሳባ ተሲኣ ነዚ ህዝቢ እዚ ክትፈርዶ እያ ኢሉ፣ ክትኩንኖ እያ ኢሉ። ምኽንያቱ ኣብ ማእከሎም ብጽድቂ ዝመላለስ ሰብ እንተ ደኣ ኣሎ ከሲሱ ከረኻኽብ ኣይክእልን እዩ። ጎይታ ዕድል ዘይረኸብኩ እሞ ክስቶ ብጻይካ ምሳኻ ደይነበረ፣ ክስቶ ብጸይትኻ ምሳኻ ደይነበረትን፣ ከመይ ገይሩ ንሱ ኣሚኑ ንስኻ ድማ ኣቢኻ እናበለ ንእግዚኣብሔር ንኽኹንንን ንኽፈርድን ዕድል ንህቦ ኣለና ማለት እዩ። ስለዚ ኣብ ቀዳማይ ቆሮንጦስ 6ይ ምዕራፍ ንዓለም ክንፈርዳ ኢና፣ ነቶም ዝወደቁ መላእኽቲ ድማ ክንፈርዶም ኢና፣ እዚ ዶ ኣይትፈልጡን ኢኹም ይብለና መጽሓፍ ቅዱስ። እምበኣር ኣሕዋተይ ብእምነትና ካብዚ ቀይናን ወለዶ እዚ ወፂእና ናብታ ናይ ክርስቶስ ናይ ህያዋን ማሕበር ክንኣቱ ከለና ብእምነትና ንዓለም ንኹንን ማለት እዩ። ዝኣመነ እንተጠምቀን ክድሕን እዩ፣ እቲ ዘይኣመነ ግና ክኹነን ይብለና። ጥምቀትሲ ናይ ሞት ምስጋር ምሳሌ እዩ እሞ ብእምነትና ንድሕን ማለት እዩ። ካብዚ ቀናንን ጠዋይን ወለዶ ድሓኑ ምስ በሎም፣ እቶም ዘረብኡ ባህ ኢልዎም እተቐበልዎ ኣስታት 3000 ነፍሳት ተጠሚቖም ናብታ ማሕበር ተጸንበሩ ይብለና። ግብረ ሃዋርያት ምዕራፍ 2 ቁጽሪ 37 ክሳዕ 42። እግዚኣብሔር ይመስገን። እምበኣር ቤተ ክርስቲያን ናይ ምእሳርን ምፍታሕን፣ ናይ ምፍራስን ምህናጽን፣ ናይ ምድሓንን ምኹናንን ስልጣን ኣለዋ ካብ ጎይታ ዝተቐበለቶ። እግዚኣብሔር ይመስገን። ብምቕጻል፣ ቤተ ክርስቲያን ጸላይት እያ። ቅድሚ ምጽላይ ግና እንታይ ክዛረብ እፈቱ? ንመን እያ ኸ ትኣስርን ትፈትሕን? እንታይ ዓይነት ሓጢኣታት ወይ በደላት ወይ ዘይግቡእ ኣካይዳ ኸ እትቐጽዕ ወይ ድማ እትእርም፣ ዲሲፕሊን እተትሕዝ እንተኢልና፣ ዶክትሪናዊ ወይ ትምህርታዊ ብዝምልከት ሓሶት ትምህርቲ ንዝምህር ሰብ፣ ካብቲ ቃል ኣምላኽ ወጻኢ ንዝምህር ሰብ፣ ሻርነት ኣብታ ማሕበር ዝገብር ሰብ፣ ነቲ ህዝቢ ኣምላኽ ዝጎጃጅል ሰብ ትቐጽዕ። ኣብ ቲቶስ ምዕራፍ 3 ካብ 9 ክሳዕ 11 እንተርኢናዮ፣ ነቲ ሻረኛ ግና ሓንሳእን ካልኣይ ሳዕን ምስ መዓድካዮ ኣርሕቆ ይብል። ስልጣን ኣለዋ ማለት እዩ። እዚ ኣዝዝን መሃርን ይብሎ ንቲቶስ፣ ንጢሞቴዎስ እውን ከምኡ። እምበኣር ዶክትሪናዊ፣ ትምህርታዊ፣ ኣብ ካልኣይ መልእኽቲ ጴጥሮስ ምዕራፍ 2 ካብ 1 ስጋዕ 4 ሓሶት ትምህርቲ እናመሃሩ ምፍልላይ ኣስሊኾም ዘእትዉ ሰባት ከም ዘለዉ፣ ነቲ ተሻየጦም ጎይታ እኳ ክሳዕ ዝኽሕድዎ ንብዙሓት ሰባት ሓያሎ ዝገላብጡ እንተኾይኖም፣ ነዚ ከምዚ ዓይነት ሰብ ኣማኒ እየ ዋላ እናበለ ዲሲፕሊን ከተትሕዞ ስልጣን ኣለዎ። ናይ ሞራል፣ ናይ ስነ ምግባራዊ ሞራላዊ ሓጢኣት ተቐጺዓ። ቀዳማይ ቆሮንጦስ ምዕራፍ 5 ካብ 1 ስጋዕ 13። ካልእ ከ ኣብ መንጎ ኣሕዋት ዘሎ ባእሲ፣ ማቴዎስ ምዕራፍ 18 ካብ 15 ክሳዕ 20። ኣብ ፊልጲ ምዕራፍ 4 እንተርኢና፣ ኤዎድያን ስንጥኬን ዝበሃላ ንወንጌል ዘገልገላ ክልተ ብሩኻት ኣንስቲ ግን ምስምማዕ ስኢነን፣ ኣታ እሙን ሲሲጎስ ንስኻ ድማ ደግፈን ክብል ከሎ ንርኢ። በዚ ድማ ትዕሪ። ምምሕዳራዊ ጸገማት ክፍጠር ከሎኸ? ምምሕዳራዊ ጸገማት ኣብ ግብሪ ሃዋርያት ምዕራፍ 6 ነተን መበለታት ስለ ዝጎሰይወን፣ ምጉርምራም ምስ ኮነ፣ ሕንፍሽፍሽ ምስ ኮነ፣ ቆዮቓን ባእስን ምስ ኮነ፣ ሃዋርያት ተኣኪቦም እንታይ ንግበር? ንሕና ቃል ኣምላኽን ጸሎትን ሓዲግና ኣብዚ ክንዋፈር ግቡእ ኣይኮነን። ነዚ ነገር ዘመሓድሩ ሰባት ንሕረ፣ ጥበብ ዝመልኦም ኣስተውዓልቲ ኢሎም ድማ ምምሕዳራዊ ጸገማቶም ክፈትሑ ከለዉ ንርኢ። ዶክትሪናዊ ጸገሞም ድማ ኣብ ግብረ ሃዋርያት 15 እንተ ደኣ ዘይተገዚርኩም፣ ሕጊ ሙሴ፣ ስርዓት ሙሴ እንተ ዘይሓሊኹም ኣይደሓንኩምን ዝብሉ ኣመንቲ ዝመስሉ ግን ዝሓዋውሱ፣ ነዚ ነገር እዚ ድማ ሰትል ክገብርዎ ከለዉ፣ ናብ ሓደ መዓልቦ ከብጽሕዎ ከለዉ፣ ሽማግለታትን ሃዋርያትን ተኣኪቦም ዶክትሪናዊ ጸገማት ክፈትሑ ከለዉ፣ ነቶም ዘዕገርገርዎም ዝተናወጹ ሰባት ድማ ደብዳበ ሰዲዶም ከህድእዎም ከለዉ ንርኢ። እምበኣር ቤተ ክርስቲያን ዲሲፕሊን ክትወስድ ስልጣን ኣለዋ። ማሕበር ኣምላኽ ትምህርታዊ ስሕተት፣ ሞራላዊ ሓጢኣት፣ ግላዊ ባእሲ፣ ምምሕዳራዊ ግርጭት ናይ ምፍታሕ ስልጣን ኣለዋ። እግዚኣብሔር ተመስገነ ይኹን። ብምቕጻል ከመይ ጌራ ነዚ ትገብሮ እንተኢልና፣ ፕሮሲጀርስ ወይ ድማ ደረጃታት ኣለዉ። ብማዕዳ ትጅምር፣ ኮፍ ኣቢላ ትምህር፣ ትምህርቲ ተጎዲሉ፣ ብድሕሪኡ ምስማዕ ንዝኣበየ ግን ብብዙሕ መንገዲ ከም እተማዕደ፣ ብብዙሕ መንገዲ ከም ዝተማህረ፣ ነገር ግን ኣብ ነገሩ፣ ኣብ ጉዳዩ ክቕጽልን ክጸንዕን ስለ ዝተረኽበ፣ በዚ መንገዲ እዚ ዲሲፕሊን ተወሲድዎ ኣሎ ክትብል ስልጣን ኣሎ። እምበኣር ከምቲ ኣብ ቀዳማይ ቆሮንጦስ ሞራላዊ ሓጢኣት ከመይ ኢላ ፈሪዳቶ? እታ ናይ ቆሮንጦስ ማሕበር ዘሕዝን ነገር ኢኻ ትርኢ ኣላ። እግዚኣብሔር ኣብ መንጎኦም ትንቢት ወይ ውህበታት ይዓዪ ነይሩ ኸውን። ሓጢኣት እናረዓዩ ግን ሸለል ይብሉ ነይሩ። ክትጉህዩ እናተገባኣኩምሲ ምስናይ እዚ እኳ ተነፊሕኩም ኣለኹም። ኣምላኽ ኣብ ማእከልና ኣሎ እናበልኩም፣ እግዚኣብሔር ምሳና ኣሎ እናበልኩም ንሓጢኣት ሸለል እትብሉ ሰባት ስለምንታይ? ኣነ ንስኻትኩምን ብስም ጎይታና የሱስ ክርስቶስ ተኣኪብና ከለና ነዚ ከምዚ ዓይነት ሓጢኣት ዝገበረ ከም ምሳኻትኩም ኮይነ ኣብ ርሑቕ ከለኹ ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም ኣለኹ እሞ ነዚ ከምዚ ዓይነት ዝገበረ ሓጢኣት ክርሕቕ ስግኡ ንሰይጣን ወፍየ ኣለኹ። ነፍሱ ማለት መንፈሱ በታ መዓልቲ ጎይታ እንተ ደሓነት ተቐጽዑ ተኣሪሙ ክምለስ ዝኽእለሉ መንገዲ እንተልዩ ኢሉ ኣብ ቀዳማይ ቆሮንጦስ ምዕራፍ 5 ክዛረብ ከሎ ሃዋርያ ጳውሎስ ንሪኦ። እግዚኣብሔር ይመስገን። እምበኣር ማሕበር ኣምላኽ ክትቀጽዓሉ እትኽእል ነየናይ ኣገባባት፣ ነየናይ ሓጢኣታት፣ ነየናይ ስሕተታት፣ በየናይ ኣገባብ ተዛሪበ ኣለኹ። ዝወደሓንኩም ጎይታ ይባርኩም። ኣሜን። የሱስ።